ሰላም ክብራት ተኸታተልቲ እዚኣ ድማ መቐፀልታ ናይታ ዝሓለፈት ቪድያ ሰናይ ምክትታል። ኣብ ዝሓለፈ እዚኦም ርኢናዮም ነርና ሕጂ ድማ እዚኦም ኣብ ታሕቲ ዘለዎ ካብ ኢሜጅ ደሚርና ክሳብ ኣይፍሬም ክንሪኦም ኢና ማለት እዩ። ሕጂ ናብ ኢሜጅ ተኸድና ኢሜጅ ካ ምስ ተኸፈተ ኣይዕፀን እዩ ምሽልናዮ ነርና ኣብ ዝሓለፈ ሕጂ ዝያዳ ክርዳእና እዩ ማለት እዩ። IMG ኢሎም ፅሓፍኩ ኣብዚ ሶርስ ዝብል ኣሎ። ሶርስ ማለት ናይቲ ኢሜጅ ኣድራሻ ኢና ንህቦ ማለት እዩ። ሓንሳብ ምስ ተኸፈተ ሕጂ ከምዛ ንሪኦ ዘለና መዕፀዊ የብሉን ኢሜጅ። ስለዚ ኢሜጅ ከምዚኣ ትመስል እዚ ሶርስ እቲ ኢሜጅ ኣበይ ከም ዘሎ ቦትኡ ንእትወሉ እዩ ማለት እዩ። እዚ ኣልት ማለት ከዓ እቲ ኢሜጅ ንኣብነት እንተዘይሰርሕ እንተኾይኑ ነቲ ዩዘር ንህቦ ኢንፎርሜሽን እዩ ማለት እዩ። ወይ ሓበሬታ እንታይ ምዃኑ ገለ ንገልፀሉ እዩ ማለት እዩ። ወይ ክንሪኦ ከለና ዝያዳ ክርዳእና እዩ። ሕጂ ንኣብነት ዝኾነ ኢሜጅ ኣምፂና ኣብዚኣ ተእቲና ኣብዚ ኸይደ ንኣብነት ዝኾነ ኢሜጅ ሕጂ ንኣብነት ካብዚ ወሲደ ዝኾነ ኢሜጅ ክገብር ተፈቲና ሕጂ ንኣብነት እዚኣ ዳውንሎድ ተኢልያ ዳውንሎድ ገይረ ኣለኹ። ኣብዚ ሓንቲ IMG ትብል ፎልደር ክፈጥር እየ ንኢሜጅ ማለት እዩ። ብድሕሪኡ እታ ኢሜጅ ኣብዚ ምፅአ እተያ ኣለኹ ማለት እዩ። ሕጂ እታ ኢሜጅ ነዚኣ ትመስል እታ ስእሊ። ስለዚ ኣብዚ ኸይደ ሕጂ ክእትዋ እየ ማለት እዩ። ኢሜጅ ክንእቱ ተደሊና ከመይ ኢና ንገብር ዳት ኢልና ስላሽ ኢና ንብል ብድሕሪኡ ናብቲ ክንከዶ ደሊና ዘለና ቦታ ንሕብር ማለት እዩ። ወይ ናብቲ ክንከዶ ደሊና ዘለና ቦታ ክሊክ ጌርና ንኣቱ ማለት እዩ። ንድሕሪት ክንምለስ ተደሊና ግን ክልተ ግዜ ዳት ጌርና ስላሽ ንገብር ዳት ጌርና ስላሽ ምስ ገበርና HTML ቱቶሪያል ትብለና ኣላ። ሕጂ ብዛ HTML ና ዘለና ንድሕሪት ክንምለስ ተደሊና ግን እዛ HTML ኣብዛ ውሽጢ HTML ቱቶሪያል ስለ ትብል ዘላ ብከምዚ መልክዕ ኣምፅያትልና ኣላ ማለት እዩ። ተመሊስና ንደገ ክንወፅእ ተደሊና ድሕሪ ዝታይ ከም ዘሎ ወይ ካብዚ ወፃእ እንተኾይኑ ትደሊናዮ ዘለና ቦታ ካልኣይ ግዜ ዳት ጌርና ስላሽ ንገብር ማለት እዩ። ብድሕሪኡ ነዚኦም ኣምፅያትልና ኣላ ወይ ዴስክቶፕ ጀነራል ኒው ስኪል ገለ ዝብሉ ምሽ ፎልደራት ኣለውና ንዖም ኣምፅያትልና ኣላ ማለት እዩ። ካብኡ ተመሊስና ክንቅፅል ተደሊና እውን ዳት እንዳገበርና ኢና ንምለስ ማለት እዩ። ስለዚ ንድሕሪት ክንምለስ ከለና ክልተ ግዜ ዳት ጌርና ብድሕሪኡ ስላሽ ክልተ ግዜ ዳት ጌርና ስላሽ እንዳበልና ኢና ንኸይድ ማለት እዩ። ሕጂ ግን ናትና ስእሊ ብዚኣ ስለ ዘላ ዳት ክልተ ግዜ ንድሕሪት ምምላስ ወይ ከዓ ሰለስተ ግዜ ኣየድልየናን እዩ። ምክንያቱ እዚኣ ፎልደር እዚኣ ኣብ ጎኒ HTML እያ ዘላ ማለት ኣብ ውሽጢ እዛ HTML ቱቶሪያል እያ ዘላ ማለት እዩ። ስለዚ ኣብዚኣ ኸይድና ሓንቲ ግዜ ጥራይና ዳት ክንገብር ማለት እዩ። ዳት ኢልና ስላሽ ምስ በልና ኢሜጅ ትብል ኣምፅያትልና ኣላ ማለት እዩ። ኣብዚ ንዓና ሕጂ ሓንቲ ኢሜጅ ስለ ዘላትና ንሳ ጥራይ ክተምፅልና እያ ኣብዚ ምፅያትልና ኣላ። ብዙሓት ኢሜጅ ተዝህልዋና ግን እተን ካልኦት እውን ምመፃ ነይረን ማለት እዩ። ወይ ኣብ ውሽጢ እዛ ኢሜጅ ካልእ ፎልደር ገለ ተዝህልወና ኣብዚ ምመፀ ማለት እዩ። ሕጂ ክሊክ ምስ ገበርኩ ነዚኣ እታ ስእሊ ኣትያትለይ ኣላ። ሕጂ ኣብ ብራውዘር ከይደ ምስ ረኣኽዋ ብጣዕሚ ዓባያ ማለት እዩ። ከምዚ ንሪኣ ዘለና እታ ስእሊ ብጣዕሚ ዓባያ ንግዚኡ ኣነ ከነእሳ እየ ንስኹም ግን ወላ ሓንቲ እንታይ ገብር ከም ዘለኹን ሕጂ ገዳሲ ይኮነን CSS ስለ ዝኾነ ማለት እዩ። ኣብ ግዚኡ ምስ ኣኸለ ክንሪኦ ኢና። ሕጂ እታ ስእሊ ብጣዕሚ ስለ ዝዓበየት ዘንእሳ ዘለኹ ብድሕሪኡ ግን ኣብቲ CSS ምስ በፃሕና እዚ ቀሊል ምዃኑ ወይ እዚ እንታይ ምዃኑ ዝያዳ ክርዳእኩም እዩ። ሕጂ ኣብኡ ከይደ ምስ ረኣኽዋ እታ ስእሊ ነዚኣ ትመስል ማለት እዩ። 50 ፒክሰል ስለ ዝበልኳ ንኣብነት 150 እንተኢልያ ኣብዚ 150 ብ150 እንተጌርያ ነዚኣ ትመስል እታ ስእሊ ማለት እዩ። ስእሊ ከዓ በዚ ዓይነት መንገዲ ኢና ንእትዎ ማለት እዩ። ስለዚ ኣብዚ ኸይድና ምስ ረኣናያ ሕጂ እንታይ ኢና ጌርና ዳት ኢልና ስላሽ ኢልና ኣብታ ፎልደር ኣቲና ብድሕሪኡ ነታ ስእሊ ቢልና እዚኣ ስእሊ ዘይትሰርሕ ነይራ ተትኸውን ግን ንኣብነት ሓንቲ ፊደል ወይ ሓንቲ ዝኾነት ነገር ተጎዲላታ ግድን እዛ ስእሊ ኣይክትሰርሕን እያ። ኣብኡ ኸይድና እንተሪእናያ ሕጂ ከምዚ ዝመስል ምስሊ መፂ ኣሎ ከምዘይትሰርሕስ ይነግር ኣሎ ማለት እዩ።
ولا حدا حبريتها سلازي حابنا جن تتقامين تاي مخانو አይፈልጥን ይዘሎ ስለዚህ ነተጠቃሚ ክንሕብሮ ተደልና ወይ ዝኾነ ኤረር ተጋጢሙ ነቲ ዩዘር ክንነግሮ ተደልና ኣብዛ አልት ትብል ከድና ኢሜጅ ኢልና ክንነግሮ ንኽእል ኢና ሕጂ ኢሜጅ ምስ በልና ኣብ ኣምስ ከድና ስእሊ ምዃና ምልክት ትህባላ ማለት እዩ ኢሜጅ ዝብል ጽሑፍ ንዑ ወይ ስእሊ ከም ዝነበረት ወይ እዚ ስእሊ ይሰርሕኒ ንግዚኡ ገሊልና ክንሕብሮ ንኽእል ኢና ንኣብነት ካብ ካለ ዌብሳይት ንጥቀመሉ ተሃሊናት ስእሊ ንኣብነት ኣብዚ ኸይደ ኢሜጅ ተይለ ኣብዚ ኸይደ ዝኾነ ስእሊ ዝኾነ ዓይነት ስእሊ ክጥቀም ተፈቲነ ወይ ዝኾነ ስእሊ ምፅብቲ ናተይ ክእትዎ ተደልየ ኣብዚኣ ኸይደ ንኣብነት እዚኣ ኦፕን ሊንክ ኢን ኒው ታብ ተይለያ እዛ ስእሊ ብዚኣ ተኸፊታት ለያ ኣላ ወይ ኣብዚ ኸይደ ኦፕን ኢሜጅ ኢን ኒው ታብ ተይለያ እዛ ስእሊ ብዚኣ ተኸፊታት ለያ ኣላ ሕጂ እዛ ስእሊ ኮፒ ለወሲደ ብናተይ ክእትዋ ተደልየ ክእትዋ ክእል እየ ሕጂ ኣብቲ ናተይ ዌብሳይት ከይደ ተሪያ እዛ ስእሊ መፅያ ኣላ እዚ ዌብሳይት እዛ ስእሊ ተደምስዋ ግን ኣብቲ ናተይ ከዓ ኣይክትሰርሕን እያ ማለት እዩ ምክንያቱ ካብቲ ዘላቶ ቦታ እየ ዝጥቀመላ ዘለኹ በዚ ሊንክ መሰረት ብምግባር ማለት እዩ ስለዚ ንሱ እንተጥፊእዋ ክትጠፍያ ማለት እዩ ኣብዚ ናተይ ኣይክትረአን እያ ወይ ንኣብነት ሓንቲ ስፔሊንግ ተጉዲልና ኣላ ወይ ከም ዘጥፋኣ ጌርና ንስሞ ንሕሰባት ስለዚ እንተጥፊእዋ እዛ ኢሜጅ ትብል ስለዝሃብናያ ኣብዚ ኢሜጅ ከም ዝኾነት መፅያ ዘላ እምበር ኣብዚ ኸይድና እዛ ኢሜጅ ተጥፊእናያ ወይ እንተኣሊናያ ከምዚ ጥራያ ክትከውን ማለት እዩ ስለዚ ዩዘር እንታይ ከም ዝኾነት ኣይፈልጥን ዘሎ ማለት እዩ ክንሕብሮ ስለ ዘለና ንዑ ግን ኣብዛ ኣልት ኸይድና ሓቢርናዮ ማለት እዩ ወይ ከዓ ኢሜጅ ያልናዮ ወይ ዝኾነ ብትግርኛ ክንፅሕፎ ንኽእል ኢና እዚ ስእሊ እዚ ንግዚኡ ይሰርሕኒ ገለ ዝብል ዝኾነ ሓበሬታ ማለት እዩ ነቲ ዩዘር እንታይ ምዃኑ መታን ክፈልጦ ስለዚ ኢሜጅካ ብኸምዚ መልክዕ ኢና ንጥቀመሉ ማለት እዩ ኣብ ሶርስ ዝብል ኣሎ ንሱ እቲ ናይቲ ስእሊ ኣድራሻ ንእትወሉ ቦታ እዩ እዛ ኣልት ትብልካ ሓበሬታ ብዛዕባ እቲ ስእሊ ንህበሉ እዩ ማለት እዩ ካልእ እዛ ቢ ትብልካ ነቲ ጽሑፍ ጸሊም ክንገብሮ ተደሊና እዩ ማለት እዩ ሕጂ ንኣብነት ኣብዚኣ ኣብዚ ኸይደ እንታይ ክብል ይኽእል እየ ፓራግራፍ ፈጢረ ማይ ፈርስት ሳይት ክብል እየ ማይ ፈርስት ዌብ ፔጅ ምስ በልኳ ንኣብነት ነዛ ዌብ ጸላም ክገብራ ተደልየ እዚኣ ኸይደ ኮንትሮል ኤክስ ኢለ ቢ ኢለ ኣብ ውሽጢ እዚኣ ተእትያ ብድሕሪኡ ኸይደ ተርያ እንታይ ጌራት ኣላ ነዛ ዌብ ትብል ጥራይ በይና ጸላም ጌራት ኣላ ማለት እዩ ስለዚ ማይ ፈርስት ዌብ ፔጅ ትብል ኣላ ማለት እዩ እዛ ቢ ማለት ከዓ ወይ እዛ ቢታ ከዓ ጸሊም ንክኸውን ትጽሑፍ እያ ትጠቕመና ማለት እዩ ካልእ ኣሎ ስትሮንግ ዝብል ኣሎ ንኣብነት ተመሳሳሊ እዩ ምዚ ቢ እዚኣ ስትሮንግ እውን ልክዕ ከመይ እያ ትሰርሐልና ኮፒ ኢልና ወሲድና ንኣብነት እዛ ቢ ትብል ዘላ ብስትሮንግ ተቐይርናያ ኣብኡ ኸይድና ምስራናዮ ልክዕ ከምታ ናይ ቢ ዝነበረት ጸላም ጌራትልና ኣላ ማለት እዩ ካልእ ፎርም ከዓ እንታይ ማለት እዩ ንሓደ ሰብ ሎግኢን ክገብር ከሎ ዘሎ ፎርም ማለት እዩ ወይ ስምካ ጂሜይልካ ፓስወርድካ ገለ ትእትወሉ ፎርም ከዓ ንኸምኡ እዩ ዝጠቕመና ማለት እዩ ሕጂ ንኣብነት ኣብዚ ኸይደ ፎርም እንተኢለ ነዚ መስል ማለት እዩ ብድሕሪኡ ኣብዚ ውሽጢ ናቲ ክንገብሮ ንደሊ ንገብር ማለት እዩ ኢንፑት እንተኢልና ሕጂ ኣብቲ ፎርም ዘሎ እቲ ቦክስ ክፅሓፍ ተኾይኑ ፎርም ምስ በልና ብድሕሪኡ ኢንፑት ክንፅሕፍ ኣለና ማለት እዩ እዚ ኢንፑት ተዘይሃልዩ እቲ ቦክስ ኣይክመፅን እዩ ንኣብነት ኣብዚ ኸይድና እንተሪእናዮ እቲኣ ቦክስ መፅያ ኣላ ሕጂ እዚኣ ሕጂ ንቴክስት ምዃና ንሕብር ኣለና እዚኣ ከዓ ሳብሚት ምዃና ወይ ከዓ ኣብዚ ብዝሓበርናዮ ዓይነት ማለት እዩ እታ ዓይነት እዚኣ ንሳብሚት እያ እዚኣ ግን ንቴክስት እያልና ሓቢርና ኣለና ማለት እዩ ሰብሚት ስለ ዝበልናዮ ከምዚ በተን ትመስል ገይሩ ምፅዋ ኣሎ ማለት እዩ እዚኣ ግን ንቴክስት ስለ ዝበልናዮ ግን ንቴክስት ትመስል ገይሩ ሰሪሕዋ ኣሎ ማለት እዩ ሕጂ ንኣብነት እዚኣ ክልተ ክንገብረ እንተደሊና ኣብዚ ኸይድና ንዓ እንተደጊምናዮ ክልተ ኮይነን ኣለና ኣለዋ ማለት እዩ ኣብዝን ኮይነን ኣለና ኣለዋ ሕጂ ግን ንዩዘር ወላ ሓንቲ ይሓበርናየን ዘለና እንታይ ክገብር ከም ዘሎ ስሙ ዲ ክፅሕፍ ዘሎ ቴሌፎኑ ዲ ክፅሕፍ ዘሎ ጂሜይል ዲ ክፅሕፍ ዘሎ ኣይነገርናየን ዘለና ስለዚ እዚኣ ኸይድና እዚኣ ቴብል ትብል ብምጥቃም ኣብዚ ቴብል ኢለ ብምፅሓፍ
تيبل ወይ ላብል ኢለ ብምጽሓፍ ንኣብነት ኢንተሪየር ኔም ክብለ ኢንተሪየር ኔም ኢንተሪየር ኔም ስበልኩ ሕጂ ኣብ ኸይደ ተርያ ኢንተሪየር ኔም ትብል መጽያላ ማለት እዩ እቲያ ላብል ትብል ክንብላ ተፈቲናኻ እዚኣ ኤል ተቐይርና ኣብ ኣኼድና ምስራና ብጎድና ክትከውን እያ ማለት እዩ ናይቲ ሓንቲ እውን ከም አንተ ጌርና ኣላ ኣብዚ ኸይድና ኮንትሮል ሲ ኢልና ነዚኣ እውን ከም አንተ ጌርና ኣላ ብጎድና ክትጽሕፈልና እያ ማለት እዩ እዚ ከዓ ከምዚ ዝጠቕመና ሕጂ ነቲ ዩዘር ኣብዚ ሕጂ ኢንተሪየር ኔም እዚኣ ከዓ ኢንተሪየር ኢሜይል ክንብሎ ኢና ኢንተሪየር ኢሜይል ስለዚ ስንካ ኣብዚ ስንካ እቱ ንብሎ ኣለና ስለዚ እዚኣ ስሙ ኾትዩ ኣብዚኣ ከዓ ኢንተሪየር ኢሜይል ንብሎ ኣለና ኣብዚ ከዓ ኢሜይሉ ክእትለዎ ማለት እዩ እዚ ግን ከምዚ ዋላ ነቲ መልክዕሲ ጽቡቕ ኣይገበሮን ዘሎ ወይ ነቲ ቃውሙስ ጽቡቕ ኣይገበሮን ዘሎ ስለዚ ኣብዚ ኸይድና እንታይ ክንገብር ንኽእል ኢና ፕሌስ ሆልደር ኢልና ኣብ ውሽጢ ኢንፑት ማለት እዩ ኣብ ውሽጢ ከም ዝኸውን ትጽሑፍ ክንገብሮ ኢና ማለት እዩ ኣብዚ ኸይድና ፕሌስ ሆልደር ተልና ኢንተሪየር ኔም ስበልና ሕጂ ኣብ ኣኼድና ምስራና ኣብ ውሽጢ ተጻሒፋ ኣላ ማለት እዩ ስለዚ ክሊክ ምስ ገበረት ዩዘር ወይ ክጽሕፍ ምስ ጀመረ እታ ኢንተሪየር ኔም ትብል ትጠፍእ ኣላ ማለት እዩ ዝበዝሐ ሕጂ ከምዚ ዝገብር ወይ ዝበዝሐ ዌብሳይት ብከምዚ መንገዲ ኣብ ላዕሊ ወይ ብጎኒ ዘይኮነ ኣብ ውሽጢ እቲ ቦክስ ከምዝኣቱ እዩ ዝገብሮ ማለት እዩ ስለዚ ኢንተሪየር ኔም ስበልካ ሕጂ ንሰብ ስሙ ከምዝእቱ ፈሊጥ ኣሎ ኣብዚ ከዓ ኢንተሪየር ኢሜይል ተልናያ ኢሜይሉ ከምዝእቱ ክፈልጥ እዩ ማለት እዩ ኢንተሪየር ኢሜይል ኢልና ያለና ሕጂ ኢሜይሉ ከምዝእቱ ፈሊጥ ኣሎ ማለት እዩ ፎርም ከዓ ከምዚ ዝጠቕመና ማለት እዩ ናቲ ዩዘር ኣድራሽኡ ስሙ ገለ ንምእተው ንጥቀመሉ ቦክስ እዩ ማለት እዩ ካልእ ሰሌክት ከዓ እዚ ከዓ ከመይ ዝገብረልና ኣብዚ ኸይድና እንተሪእና ሰሌክት ከዓ ሰሌክት ምስ በልና ሰሌክት በይኑ ወላ ሓደ ክገብረልና ይክእልኒ ወይ ሰሌክት ኢልና ንኣብነት ዝኾነ ጽሑፍ ሓደ ወይ ፓራግራፍ ኢልና ሓደ ካልኣይቲ ፓራግራፍ ክልተ ሰለስተ ተልና ወላ ሓደ ዘምጽኦ ለውጢ የብሉን ወይ ወላ ሓደ ዝገብረልና ነገር የብሉን ኣብዚ ከምንሪኦ ዘለና ወላ ክሊክ ምስ ገበርናስ ወላ ሓደ ዝረአ ነገር የለን ኦፕሽን ዝብል ምስ ዝኸይድ ኣሎ እዚ ኸይድና እንተሪና እዚኣ ኦፕሽን ትብል ዘላ ማለት እዩ ንሳ ምስእተና ኣላ ግን ከምዚ ንታሕትስ ዝርዝር ትገብረልና ማለት እዩ ወይ ኣብ ኸይድና ክንሪኣ ተፈቲና ኣብዚ ኸይድና ኦፕሽን ኢልና ንጽሕፍና 1 2 3 ኢልና ያለና ማለት እዩ ወይ ዝኾነ ጽሑፍ ክንብሎ ንኽእል ኢና ዋላ 1 ክንብሎ ንኽእል ኢና ከምዚ ጌርና ስለዚ ኣብዚ ምስ ከድና ሕጂ 1 ትብል መጽያ ኣላ ክሊክ ምስ ገበርና ክልተን ሰለስተን ካብ ታሕቲ መጽአና ኣለዋ ማለት እዩ ብድሕሪኡ ክልተ ተደሊና ክሊክ ምስ ገበርና ታናይ ክልተ ክትመጽልና ሰለስተ ተደሊና ክሊክ ምስ ገበርና ታናይ ሰለስተ ትመጽልና ማለት እዩ ስለዚ ሰሌክት ከዓ ከምዚ ዝጠቕመና ሕጂ ንኣብነት ኣብዚ ኣነ ተጸጋጊዕና ኣለዋ ኢለ ሓሲበሲ ብሬክ ክፈጥረለን ደልየ ኣለኹ ማለት እዩ ብኸመይ ኣቢ ክጽሕፍ ጸኒሐ ኣብዚ ኸይደ ብሬክ ምስ ፈጠርኩ ድሕሪኡ ተፋናቲተን ኣለዋ ማለት እዩ ሕጂ ሰሌክት ከዓ ከምዚ ዝጠቕመና ማለት እዩ ካልእ እዚ ባተን ከዓ ከምዛ ሳብሚት ዝበልና ንዝኾነ ዩዘር ምስ ወደእሲ ኣብዚ ኸይዱ ንኣብነት ስሙ ኢሜይሉ ፓስወርዱ ገለ ምስ እተወ ሰብሚት ክብላ ክኽእል ኣለዎ ወይ ከዓ ኢንተር ክብላ ክኽእል ኣለዎ እዚኣ ከዓ ንኸመይ እያ ትጠቕመና ማለት እዛ በተን ትብል ዘላ እዚኣ ንኸመይ እያ ትጠቕመና ማለት እዩ ስለዚ ኣብዚ ኸይድና ንኣብነት ሰብሚት ወይ ከዓ ኢንተር ተልና ኣብኡ ኸይድና እንተሪእና ነዚኣ ትመስል ማለት እዩ ኢንተርናው ትብል መጽያትና ዘላ ልክዕ ከምዚኣ ነዚኣ ትመስል ባተን ካብ ድሕሪኡ ክሊክ ምስ ገበራት ሰብ ናብቲ ዘድልዮ ነገር ይወስዶ ማለት እዩ ጃቫስክሪፕት ገለ ምስ ተሓወሶ ከመይ ከም ዝኸውን ገለ ዝያዳ ክንሪአና ግን ባተን ከዓ እቲ ዩዘር ስሙ ኣድራሽኡ ገለ ምስ እተወ ኢንተር ዝገብረሉ ወይ ከዓ ንዑ ክሊክ ምስ ገበሮ እቲ ዝደለዮ ነገር ዝፍጸም እዩ ማለት እዩ ካልእ ቪድዮ ሕጂ ናትና ቪድዮ ኣብ ዌብሳይትና ክንጽዕን ብዙሕ
ተመራፂ ይኮነን ምክንያቱ ብዙሕ ቦታ ስለ ዝሕዝ እቲ ዌብሳይትና ስሎው እዩ ዝገብሮ ሓደ ዌብሳይት ስሎው እንተኮይኑ ወይ ሓደ ዌብሳይት ቀልጢፉ ዘይሰርሕ እንተኮይኑ ከዓ ዩዘር ክፅበ ይክእልኒ ንኣብነት ሓንቲ ሰከንድ ንባዕላሲ ነዊሕ ግዜ እያ ስለዚ ቪድዮ ዌብሳይትና እንተዘይተጠቀምና ተመራፂ ምክንያቱ ብዙሕ ቦታ ስለ ዝሕዘልና ነቲ ዌብሳይትና ስሎው እዩ ዝገብሮ ግን ቪድዮ ከመይ እንጥቀመሉ ዝብል ንምርኣይ ግን ኣብዚ ኸድና ናይ ቪድዮ ከዓ ኣብዚ ኸድና ንኣብነት use video tag in HTML ተልና ኣብዚ w ስር ኸድና ከምዝ ትመስል ማለት እዩ እዚኣ ኮፒ ኢልና ወሲድና ቪድዮ ካ ብከምዝ ዝቆመት እያ ማለት እዩ ንኣብነት ቪድዮ እዚ ዊድዝ ሄይት ታይ ማለት ምዃኑ ገለ ዝብል ቀሲልና ክንሪአና ናይ CSS ስለ ዝኾነ ድሕሪኡ ግን ኣብ ውሽጣ ግን እንታይ ኣለዋ ሶርስ ዝብል ኣለዋ ድሕሪኡ ኣብ ውሽጢ እዛ ሶርስ ከዓ ከምዛ SRC ትብል ዘላ ኣብ ኢሜጅ ዝረአና ከም ኣላ ማለት እዩ ንሳ ሕጂ እንታይ እያ ትብለና ዘላ ማለት እዩ ኣድራሻ ናይቲ ቪድዮ ሃበኒ እያ ትብለና ዘላ ማለት እዩ ስለዚ ኣድራሻ ናይቲ ቪድዮ ምሳብናያ MP4 ተኮይኑ ብMP4 ሃበኒ ትብለና ኣላ ኣብዚ ከዓ ዳት OGG ወይ ከዓ OGG ተኮይኑ ከዓ ብOGG ሃበኒ ትብለና ኣላ ማለት እዩ ናይ ቪድዮ ከዓ ከምዚኣ ትመስል ሕጂ ብዝኸድና እንተሪእና ናይ ቪድዮ ነዝ ትመስል ማለት እዩ ሕጂ ቪድዮ ስለ ዘይብልና ወላ ሓደ ነገር ክትከውን ኣይትኽእልና ቪድዮ ተትህልወና ነይራ ግን ከምዚ ይመስል ማለት እዩ ግን ከምቲ ዝበልናዮ ተመራፂ ይኮነ እናትና ቪድዮ ክንወቱ እቲ ዝሓሸ መንገዲ ወይ ብዙሕ ዲቨሎፐር ዝጥቀመሉ እዚ ኣይፍሬም ዝበሃል ታግ ብምጥቃሚ እዚ ማለት ኣብ ዩቲዩብ ኬርና ንኣብነት ኣውዲዮውን ከምኡ ኣለና ቅድሚ እዚ ኣይፍሬም ዛ ኣውዲዮ መክንሪኣ ሽዑ በዛ ኣይፍሬም ጌርና መደብና ክንዓፅዩና ኣውዲዮውን ልክዕ ከምኡ እዩ ኣብዚ ንኣብነት ናይ ቪድዮ ዝያሪና ኣለና ናይ ኣውዲዮ ከዓ ኣብዚ ኸድና እዛ ቪድዮ ዝነበረት ኣውዲዮ ተቀይርና ኣብዚ ኸድና ታታግ ተምፂና ልክዕ ከምታ ናይ ቪድዮ ዝረአና ኣውዲዮ ጥራይ ተቀይራታ ጽሑፍ እምበር ታታግ ልክዕ ከመያ ማለት እዩ ኣውዲዮ ከዓ ነዚኣ ትመስል ስለዚ MP3 ተኮይኑ ገለ ተኮይኑ ብኡ መልክዕ ንቦ ብድሕሪኡ ዝኸድና ምስራና ነዚኣ ትመስል ማለት እዩ ናይ ኣውዲዮ ከዓ ኣብዛ ስእሊ ክንሪኣ ዘለና ነዚኣ ትመስል ስለዚ ቪድዮን ኣውዲዮን ብከምዚ መልክዕ ክንወቱ ንኽእልና ግን ከም ተቀዲምና ዝበልናዮ ተመራፂ ይኮነን ብዙሕ ሰብ ዝጥቀመሉ እዚኣ ኣይፍሬም ትብል እያ ማለት እዩ እዚኣ ኣይፍሬም ሕጂ ከመይ ማለት እያ ካልኦት ፕላትፎርምታት ንቪድዮ ዝኸውን ኣገልግሎት ዝህባ ንኣብነት ከም በዓል ዩቱብ ካልኦት እውን ኣለዉ ናቶም ተጠቂምካ ካብኡ ሊንክ ምግባር እዩ ማለት እዩ ሕጂ ንኣብነት ሓንቲ ካብ ዩቱብ ቪድዮ ምፂና ክንእትዋ ተደሊና ኣብታ ዌብሳይት ናትና ንሱ እዩ ብዙሕ ዌብሳይታት ብከምኡ እዩ ዝጥቀም ነቲኦም ናይ ቪድዮ ዝኾኑ ፕላትፎርምስ እቲ ቪድዮ ናቱ ካብኡ ሊንክ ገይሩ ምፅኡ ኣብ ዌብሳይቱ ዲስፕሌይ ይገብሮ ማለት እዩ ብድሕሪኡ ብሓፂር መንገዲ ሰርሓሉ ወይ ከዓ ዌብሳይቱ ስሎው ኣይኮንን እዩ ማለት እዩ ስለዚ ኣይፍሬም ከመይ ኢና ንጥቀመሉ ዝብል ክንሪኦ ኣብ ዩቱብ ኬድና ንኣብነት ሓንቲ ቪድዮ ኣምፂና ኣብዚ ናትና ክንእቱ ኢና መጀመርያ ናብ ዩቱብ ንኸይድ ሕጂ ዩቱብ ኣለና ማለት እዩ ሕጂ ንኣብነት እዚኣ ቪድዮ እዚኣ ኣምፂና ክንጥቀመላ ተደሊና ወይ እዛ ቪድዮ እዚኣ ኣምፂና ኣብዚ ናትና ዲስፕሌይ ክንገብራ ተደሊና ኣብቲ ናትና ዌብሳይት ኣብ ውሽጢ እቲ ቪድዮ ምስኣተና ኣብዛ ናይ ሸር ትብል ዘላ ምፅቐጥና ብድሕሪኡ ኣብዛ ኢምቤድ ትብለና ዘላ ክሊክ ምስ ገበርና እዚኣ ኣይፍሬም ማለት እዩ ኣብዚ ጀሚራ ኣይፍሬም ትብል ኣላ ኣብዚ ተዓፅያላ ማለት እዩ ስለዚ ነዚኣ ኣብዚ ታሕቲ ኮፒ ኢልና ክንወስዳ ኢና ወይ ድማ ኣብዚ ክሊክ ምስ ገበርና ባዕላ ኮፒ ከም ናይ ኮፒ ምልክት ወይ እዚ ዝመስል ምልክት ክተምፀልና ኮንትሮል ሲ ምስ በልና ብሓፂር ኣገባብ ግን ኣብዚኣ ኮፒ ምስ በልና ነዚኣ ሒዝና ኸድና ኣብዚኣ ምስእተና ሕጂ ታ ቪድዮ ዲስፕሌይ ክትከውን እያ ማለት እዩ ናትና ዌብሳይት ኣብዚ ኸድና ምስራና ሕጂ ኣብዚ ታሕቲ ምስ ወረድና ታ ቪድዮ መፅያላ ሕጂ ክሊክ ምስ ገበርና እቲ ቪድዮ ይውላዓልና ኣሎ ማለት ስለዚ ዝበዝሐ ዌብሳይት ቪድዮ ክእቱ ከሎ ከምዚ ገይሩ ዝጥቀም ማለት እዩ ኣብዚ ኸድና ከምዛ ንሪኣ ዘለና ኮፒ ኢልና ንዓብ ምፃእ
ኣብዚ እቲና ያለና ማለት እዩ ስለዚ ቶም ብዝሕ እንጥቀመሎም ናይ HTML ታግስ ነዚኦም መስሉ ማለት እዩ እቲኦም ካልኦት ክንጥቀመሎም ዘለና ከዓ ወይ ምስ ኣድለይና ክንጥቀመሎም ከዓ በዓል መን እዮም ዝብል እንዳተጠቀምናሎም ክንከይድ ከለና ክንሪኦ ኢና ዝያዳ ግን በዚኦም ኢና ንጥቀም ዝበዝሐ ነገር ከም ተወሳኺ ካልኦት ከድልዩኻ ከለዉ ከዓ ከምቲ ዝበልናዮ ሰርች ኢልና ኸይድና ነምፅኦም ወይ ከዓ ንጥቀመሎም ማለት እዩ ሕራይ እምበር ናይ ሎማዓንቲ ቪድዮ ነዚኣ ትመስል ኣብ ዝቕፅል ቪድዮ ንራኸበና